ተኸፍለ ስረት ተረኽበ ክርስቶስ ስለና ኣብ መስቀል ሞተ ኢዱ ተፈርዶ ብሕጊ ግንክር ክርስቶስ ዘሆለና የድህን ንነፍስ ወከፍ ኮይኑ መድሃኒ ተስፋ ጌርካ ጽንበል በዳኒ ጠምት ናብ መስቀል ሓራውትሳ ክርስቶስ ገዛና ኩለና ሕጂ ሃብ ፍርዲ ሓራወትሳና ኢየሱስ ምሉእ ምድሓኑ ሃበና ምትሱና ባይደ ሃዩ ስምዑ ኩሎም ይፈቱ ሂድህኑ ንነፍስ ወከፍ ኮይኑ መድሃኒ ተስፋ ጌርካ ጽንበል በዳኒ ጠመት ናብ መስቀል ሓራውትሳ ክርስቶስ ገዛ